إسرائيل أبتنا بالعلى إيران متقعت زفتسمت لنا مجمرتها معلتات علم بزقر مقلطافة بركت زولو سبا سلطان كتيلة نموخانو جن إيران تأكل حيا الهجر بخمية بحرق زي كندز زبزحهم سبا سلطاناتها بقليلو كقتلوا واكيلهم زبل نيبوز حتو إنيرو نايزو حتو كله ملسن بار حانتو قولا نستيتيع إذا سمياو زحبر عينا سب تولودا كاب فرنسا خوينو أبعد إنجليز تمهارت يمناو سب أي سمر عوت غازيت أنيا خوينا أبنا إيران مدبرة تلفزيونن محبرة ومراخبيتاتن زنقست امنتا كاب كريستنانا بسلمنا زغيرت آيات الله كوهامين حويسكا مس بزح زبلونا إيران مرحتي طبق زمدنا زنبرا سبع إذا بدا جنزر إيا غازيت أنيا تمثل سب بحبو حدا جنيا سبن ناي موساد سلايتن كوينا معالتا من قصاصاتها بلعول تنقاقة تكايد كم نبريج رأزي التحاز وشت أزي فلت بناي سلايا مويا سرعة سبع إذا قوال نسيتي أبنا إيران ميدياتات صلوا كام مفتار حليفة ناي منقص أفغانستان ناي مأكلاي مبراق قديات وانا مخاريتن كمون ناي منقص إنجليز أما أكلاي مبراقن إيران قديات وانا مخاريت كوينا كتسرحن زغالتها إذا ترى كونا أب كل تشحن أربعة نجنرال عثمان سليمان كمون بريزيدنت إبراهيم رايسي أب كل تشحن عسران أربعة بحدقان فارس زموته نهق قتلوا نإسرائيل حبريتها ذهبت ناي موساد وساني تسلايتات بحال نموهانو زا سبمنه سلام تاير ساعكم زخبركم تخاتلتي أب هيوتكم سلامنا تمنهو أبزنا لهم مدبي إسرائيل بركت زبالونا إيران سب سلطانات نخقتل اتزعبي إجام ستساوتتن أيكونن سلايت مخانا أيهوداويت مخانا كوا نلع العشر عمتات كتحب زخالت أزي رقاقنا موساد سلايت زخونة ولك أسب كلا ليوكمي أبز زحلف عمتات جميرو إسرائيل نغازا فريسا نليبانوس دبديبا نسوريا دمسيسا زبلو زينا مسمع لمدنا هون متيو إسرائيل سب سلطانات نايتسيوناوينت سيماوينتن أخررت بمخان ندز زبالهم هاجر زفرسو بعصرتات مليونات زقصرو نصح زيغات زقتلو مرحتيو نزغبرو زي فتحو كايدا عقب نزبلون نزحتون أكلات دما إسرائيل أبغزا رسا كتكلاخل مسألة اللو زبل قبر ملسيهم زهو بوزحت إسرائيلاوين منقص إسرائيل زكايدهم محدرا كم كان مسارحي إلو نزتقامو لهم تشوناوينتن سيماوينتن زبلو شفان بفتصوم إسرائيل هزبان زي وكل مستقند أيهوداو أمن الدما زي قادوني كبلو يسموعي أتم كساب زحجينات هاجر زمرحوا زلون صعبتو من جن نخيناتن هلكتن كتعمم أنتي نزن سبب زلون حرق كم شفان كتقامولن كتسأل مسامعناينا أبز حلف واحد ما ملكع بزي بلو جبابن زي حقاهم بزخونة ألمة بإسرائيل متقعت استخفت الله بعد ترني هاجر إيرانيا أزمة سر زي بلو قبل على إيران استجمر خينات إسرائيل جماريت بمنبارها بزحت كونت تقاومه إيران كل سر عتقتن سق أسر زخونة إسرائيل قبل على هاجر نوح زبالك زيت أن حكينات بمخفات كتسنبدان نتنا نيكولر علامة أدمى كتسنخلان قوبي بمبال مرقت يا أنت إيرات تزارب حنت كاترين بيرس بحال سبالة كاترين إذا إسرائيل قبل على زيت حسب ساعات قبل على إيران وسنت زبحلو نيكولر ممنش أو بوتاتات وتقدروا معسكراتان متقعت مفتصامة كتمسجن مبارك تكون نقباني بمبال دقيمات الزارب كاترين بيرز غازيت أنيا كوان تخونت إسرائيل أبزي تفلت أجزين زيت حسب ساعتن نا إيران مرحتي كتقتل كلا كاترين كابتم نت متقعت زفت أكلات لعلي أب قدمي تتسرع نا إسرائيل عنده حقوق زخونة حيال سبع مول اسمها كاترين بيرز شيخ دام تبحث أبز نبرتو خبابي غازيت أنيا بمهانات فلت بحبو جن حوز لحساتنا مسلسل ليتها كاترين الفرنسا كاب أيهوداوين بيتسب استولت كون تغنت حدا يمناو سبعي سلسة عاود جن أمنتها قريفة اسلمنا تقبلت أنا شيعة مسلمية بمبال دما أب إيران كم غازيت أنيا خوينا كسرح لحر مصنح آيات الله كوهامين حويسكا مسبر كزولو سبب سلطان إيران بقليلو كترخب كيله بمويان بس مرحتي بزنبرا أزيو تصبق زمدنا دما بركز زبالو نايت هاجر وسنت زهون وتدراون نايت أتتان حبريتاتاتن أب إذا كتأتو زغال السبع نموخانو زا سبزي أمنه كمي إلي آخر نتحيال زهونا نا إيران نايت أتتان مربب باتيغا نوش تختأتو خيلة كني جزي آخر أبسل ليات صانيحة سلايت مخانخة بخمي كتفلت كيلا زبلو حتوتات بقدم تختل كنري يمكن فتنا قدمي قلنا زا فيديو لايك تقبروان نبو زحت نغت بتصح كتحجوزني يزخاخركم كاترين أبز نبرتو بوتا غازيت أنيا طري زي كونت ناي مأكلاي مبراقن إيرانن ناي بوليتيكا كونتات تنتانيتن نفعت دراسيتن يانا تبهله ببوزحت تنقر سبع أب إمنتان حداران نفعت مخاناوني زربلاي إزي أيام بار بزني أمرو بسلتان مويان نيراناوين كتتالز أنحت مقور مرز زخونت سب
ናይ ካትሪን ሓቀኛ መንነት መጀመርታ ክፍለጥ ዝኽኣለ ሞሊኡ ብዝወፀ ናይ እስራኤል ናይ ጸጥታ ዶኩመንት እዩ። እዚ ዶኩመንት ካትሪን ሓንቲ ኣባል ናይ ሰለያ ሞሳድ ምዃና ዝገልጽ ክኸውን እንከሎ ኣብዚ ዶኩመንት ካትሪን ኣይሁዳዊት ምዃናን ንእስራኤል ካብ ልባ ከም ትፈትዋን ዝገልጽ ነበረ። ካትሪን ክርስቲያን ከም ዝነበረትን ነቲ የመናዊ ሰብኣያ ምስ ረኸበት ግን ሙስሊም ከም ዝኾነት ኣብቲ ሙስሊም ዝኾነትሉ ናይ መጀመርታ ዓመታት ናይ ሱኒ ሙስሊም ምንባራን እንተኾነ ግን ሺዓ ሙስሊም ከም ዝኾነትን በዚ ምኽንያት ድማ ናብ ኢራን ከም ዘቕንዐት ኣብኡ ድማ ጋዜጠኛ ከም ዝኾነትን እያ ትዛረብን ብብዙሓት እውን ዝፍለጥ። ካትሪን ኣብ ፈረንሳ ናይ ካልኣይ ደረጃ ትምህርታ ድሕሪ ምክትታላ ኣብ ለንደን ብኢኮኖሚክስ ትምህርታ ከም ዝወደአት ትገልጽ። ንበዓል ቤታ ድማ ኣብዚ ናይ ትምህርቲ ግዚኣ ከም ዝተላለየቶን ኣብ 1999 ከም ዝተመርዓው ድሕሪ መርዓኦም ድማ ሙስሊም ከም ዝኾነት እውን ብተደጋጋሚ ክትዛረብ ተሰሚዐ። ካትሪን ኣይሁድ ብምንባራ ምስ በዓል ቤታን ስድርኡን ብዙሕ ግዜ ስምምዕ ከም ዘይነበሮም ትገልጽ። በዚ ምኽንያት ድዩ ወላስ ሓደ ካብ ዕላማኣ ስለ ዝነበረ ድማ ብ2014 ምስቲ የመናዊ ሰብኣያ ተፋትሐት። ካትሪን ናይ እስልምና እምነታ ካብ ልባ ከም ትፈትዎን ኩሉ ሰብ ንኽኣምን ግዴታ ብዝመስል መንገዲ ን15 ዓመታት ኣብ ናይ ሺዓ እስልምና ዘተኮረ ብርክት ዝበሉ መጽሓፍን መጽሔትን ናብ ኣንበብቲ በፂሓ እያ። ብስራሕን ሞያኣን ካብ ክርስትና እምነት ወፂኣ ናብ እስልምና ዝመፀት ብምዃና ኣብ ኢራን ጋዜጠኛ ካብ ምዃን ሓሊፋ ምስ ሰበስልጣን ጽቡቕ ቅርርብ ስለ ዝነበራ ውዕሎኦምን ምንቅስቓሳቶምን ከምኡውን ዓበይቲ ዝበሃሉ ናይቲ ሃገር ምስጢራትን ክትፈልጥ ኣኺልዋ እዩ። እዛ ሰብ ናይ ሓሶት ገጸ ባህሪ ብጽፉፍ ኣጋጣሚ ብምጥቃም ሞሳድ ንሓሰን ነስረላህን ኢስማዒል ሓነንያን ክቐትሉ ንጹር ሓበሬታ ከም ዝሃበትን ዓብ ዝተዋፅኦ ከም ዝገበረትን ይንገር እዩ። ካብ ሞሳድ ብዝተዋህባ ተልእኾ ድማ ልዕሊ 100 ዝኾኑ ሰበስልጣን ኣብ ሓደጋ ዘእተወት ክትቀኑን ከላ ብዙሕ ናይ ኢራን ምስጢራት ንእስራኤል ተቐብል ከም ዝነበረ ድማ ብኩርዓት ክትዛረብ ከላ ላዕለዎት ሰበስልጣናትን ሓደ ናይ ሃይማኖት ሰባትን ድማ ዝተፈላለዩ ባህላዊ መምርሒታት እተኽብር መሲላ ክትረኽቦም ከም ዝኽኣለትን ትዛረብ። ካትሪን ናብ ኢራን ፈረንሳዊ ጋዜጠኛ ብዝብል ምስምስ እያ። ኢራናውያን ኢዶም ዘርጊሖም ክቕበልዋ ዝኽኣሉሉ ምኽንያት ድማ በቲ ፈረንሳዊ መንነታን ካብ ክርስትና ናብ እስልምና ብምምፃን የመናዊ መንነት ዘለዎ ሰብኣይ ብምምርዓዋን ምዃኑ እያ ትገልጽ። ካትሪን ካብቲ የመናዊ በዓል ቤታ ኣብ 2005 ሓንቲ ቆልዓ ወሊዳ እያ። በዓል ቤታ ግን ኣይሁዳዊት ምዃና ይፈልጥ ኣይነበረን። ካትሪን ምስ በዓል ቤታ ድሕሪ ምፍትሓ ካብ ኢራን ወፃኢ ክትንቀሳቐስ ከም ዝመረፀት ብዘእምን ኣብ 2015 ናይ መንግስቲ ኣፍጋኒስታንን ናይ ማእከላይ ምብራቕን ጉዳያት ዋና ኣማኻሪት ኮይና ክትሰርሕ ብምጅማራ ማዕረ ክንደይ ጥንቅቕትን ሓያልን ሰላይት ምዃና ይዘርኢ። እዚ ከም ዘለዎ ኮይኑ ምስ ናይ ኢራን ሜድያታትን መጽሔታትን ብርሕቀት ትሰርሕ ስለ ዝነበረት ናብ ኢራን ከም ልባ ክትኣቱን ክትወፅእ ናይ ጸገማ። ካትሪን ካብ ናይ ኢራን ሜድያታትን መጽሔታትን ተወሳኺ ምስ ካልኦት መጽሔታት ኣርቲክልን ሓበሬታታትን ብምሃብ ትሰርሕ መንባራ ዝፍለጥ ኮይኑ ካብኣተን ድማ ዊስኮን ምዝበሃል ናይ እስራኤል ናይ ጸጥታ መጽሔት ኣብ ናይ ኣያቶላ ወግዓዊ ዝኾነ መርበብ ምስራሕን ብቕዕቲ ሰላይት ምዃናን ዘርኢ እዩ። ካብ 2015 ጀሚራ ኣብ ዝኾነ መንግስታዊ ስነ ስርዓታት ናብ ኢራን ትዕደም ዝነበረት ክትከውን ከላ ኣብ ኢራን ኮነ ኣፍጋኒስታን ወይ ኣብ ዝኾነ ካልኦት ሃገራት ኣብ ትገሸሉ ኣብ መዓልታዊ ንጥፈታታ ብጣዕሚ ትጥንቀቕ ከም ዝነበረት እያ ትገልጽ። እቲ ዘገርም ካትሪን እስራኤላዊት ምዃና ክሳብ መወዳእታ 2022 ዝፈልጥ ሰብ ኣይነበረ። ካትሪን ካብተን ኣብ ህይወታ ዝነበረተን ናይ ሰለያ ዓመታት ክሳብ 2017 ኣብ ኢራን ዝነበራ ግዜ ምንባር እያ ትዛረብ። ኣብቲ ሽዑ ግዜ ካትሪን ኣብ ኢራን ዝተረኽበትሉ ምኽንያት ኣብ ናይ ፍልስጤም ጉዳይ ምኽሪ ንኽህብ ዝተለኣኸ ጉጅለ ኣባል ብምንባራን ነቲ ኣኼባ ዝመርሕዎ ከዓ ኣያቶላህ ኮሃሚኒ ብምንባሮም ትዛረብ። ኣብዚ ኣኼባ ድማ ንፕሬዝደንትነት ተሓፂኡ ዝነበረ ኢብራሂም ሪሽማሻርን ጀነራል ዑስማን ስሌማኒን ተረኺቦም ከም ዝነበሩ ይፍለጥ። እዞም ክልተ ሰበስልጣን ድማ ብ2020 ብ2024 ከም ዝተቐትሉ ናይ ቀረባ ግዜ ተዘክሮ እዩ። ድሒሩ ከም ዝተፈልጠ ኣብዞም ናይ ክልተ ሰባት ቅትለት ዓብ ተራ ዝተፃወተት ካትሪን ምንባራ እዩ። ካትሪን ኣብቲ ዝነበረ ኣኼባ ኣያቶላህ ኮሃሚንን ኢራንና ሓማስን ህዝቦላህን ክሳብ መወዳእታ ክትሕግዝ ምዃናን እስራኤል ድማ ተቆሪፃ ክትእለ ዘለዋ ካንሰር እያ ብምባል ከም ዝተዛረበ ኣብ ናይ ውልቃ ማሕበራዊ ሚድያ ካፊላ ነይራ እያ። ካትሪን ኣብ ሽዑ ግዜ ዝነበረ ናይ ፕሬዝደንታዊ ምርጫ ነቲ ሕፁይ ፕሬዝደንት ዝነበረ ኢብራሂም ሪሽማሻር ንምዕጃብ ብዝረኸበቶ ዕድል ጽቡቕ ዝምድና ስለ ዝፈጥረት ብዝተፈላለዩ ማዕከናት ዜና ቃለ መሕተት ንኽገብር ፕሮግራም ትሕዘሉ ነይራ እያ። ካትሪን ኣብ ኢራን ጸንሓትለን ዓመታት ብጀካ 2014 ኣብቲ ካልእ ዓመታት እዚ ትብሎ ፈተና ኣጋጢሟ ከም ዘይፈልጥን ብፍላይ ድማ ኣደ ቆልዑ ድሕሪ ምዃና ካብ ናይ ቅድም ብዝሓየለ ትጥንቀቕ ከም ዝነበረ ትገልጽ። እስልምና እምነት ብዝምልከት ድማ ካትሪን ካብ እስልምና ከም ዝወፀት ብውግዒ ድሕሪ ምሕባራ ሙስሊም ኣብ ዝነበረትሉ እዋን ግን ብዛዕባ እስልምና ተንብብ ከም ዝነበረትን ብዝተወሰነ መልክዑ ናይ ሸሪዓ ሕጊ ትኽተል ከም ዝነበረትን ትዛረብ። ካትሪን ኪንዮ ናይ መንግስቲ ኣፍጋኒስታን ናይ ማእከላይ ምብራቕን ጉዳያት ኣማኻሪት ምዃን
ናይ መንግስቲ እንግሊዝ ናይ ማእከላይ ምብራቕን ኢራንን ጉዳያት ዋና ኣማኻሪት ኮይና ክትሰርሕ ምኽኣላ ብጣዕሚ በላሕ ሰላይት ምዃና እዩ ዘመልክት። ካትሪን ኢራን ቀዋሚ መንበሪኣ ክትከውን ኣይመረፀታ። በቲ ካብቲ ኣብቲ ግዜ እቲ ዝነበራ ተቐባልነት ዝተላዕለ ምስ ኣብ ኣሜሪካ ዝነበሩ ናይ ኢራን መንግስታውያን ኣካላት ርክብ ከም ዝነበራ ዝገለጸት ካትሪን ኣብ 2021 ንሪስ ማቻርን ኣያትላህ ኮሃሚንን ስፍሕ ዝበለ ቃለ መጠይቅ ከተካይድ ክኢላ እያ። እንተኾነ ግን ክሳብ ዚ እዋን እዚ እስራኤላዊት ምዃና ክግምትን ክጥርጥርን ዝኽኣለ ኣካል ኣይነበረን። ክሳብ ሕዳር 2021 ብፈረንሳዊትን ሙስሊምን ዝተሓባእኹ ናይ ኢራን ምስጢርን ምፍላጥ ጥራይ ዝበለት ካትሪን ምስ ሞሳድ ርክብ ኣይነበረንን ክትብል ክትክሕድ ፈቲን እያ ነይራ። ካትሪን ኣብ 2021 ኣብ ወርሒ ሕዳር ኣብ ናይ ውልቃ ማሕበራዊ ሜድያን ታይምስ ኦፍ እስራኤል ኣብ ዝብል ማሕበራዊ መራኸብን ብምውፃእ ካብ ሕጂ እኔው ሙስሊምን በዓልቲ ሓዳርን ኣይኮንኩን ኢላ ድሕሪ ምዝራባ ብዛዕባኣ ዝግመቱ ዝነበሩ ዝተፈላለዩ ጥርጣረታት ክወፁ ጀመሩ። ኣብ 2022 ግን ኣይሁዳዊት ምዃናን ናይ እስራኤል ሰላኢት ምዃናን ብጭቡጥ ተፈልጠ። ብርክት ዝበላ ናይ ኢራን መደበራት ቴሌቭዥንን መጽሔታትን ድማ ካብ ሓደጋ ክድዓት ክሃድማ ምስኣ ርክብ ከም ዘይነበረን ክገልጻ ጀመራ። ካትሪን ካብ 100 ንላዕሊ ዝኾኑ ሰበስልጣን ኢራንን ናይ ጸጥታ ሓለፍትን ብርክት ዝበለ ምስጢር ክትረክብ ከም ዝኽኣለት እያ ትዛረብ። ኣብ ታይም ኦፍ እስራኤል ከም ዝገለጸቶ ንሳቶም ካብቲ ኣብ ኢደይ ዝኣተወ ናይ መንግስቲ ምስጢር ንላዕሊ ኣይሁዳዊት ምዃነ እዩ ኣሕሪቑ። ካብ ኣያቱላህ ጀሚርካ ኩሎም ናይ ኢራን ሰበስልጣን ኣብ ልዕሊ ኣይሁድ ፍሉይ ጽልኢ ዘለዎ ኣነ ኣይሁዳዊት ምዃነይ ምስ ፈለጥዮም ድማ ቀንዲ ጸላኢቶም ገይሮምኒ ዘለዉ ትብል። ሕጂ እውን እንተኾነ ንህይወተይ ኣዝየ ስለ ዝሰግእ ልዑል ጥንቃቐ ዝገብር ዝበለት ካትሪን ብ13 ሰነ 2025 እስራኤል ኣብ ልዕሊ ኢራን ዝገበረቶ መጥቃዕቲ ከም ትድግፎን ናይ ኢራን ላዕለዎት መራሕቲ ንኽቕተሉ ኣድራሻኦም ንሞሳድ ሂበያ ዝተባህለቶ ድማ ወላ ሓንቲ ከም ዘይመስላን ግዲ ከም ዘይትገብረሉን እውን ገሊጻ። እምበኣር ከዝኸበርኩም ተኸታተልቲ እዛ ሰማያዊት ዓይና ሰላይት ከመይ ረኺብኩማ? በዚ ዘቕረብኩልኩም መደብ ዓጊብኩም ክትኮኑ ተስፋ ይገብር። ብኻልእ መደብ ክሳብ ዝመፀኩም ድማ ነዛ ቪድዮ ላይክ ምግባር ኣይትረስዑ እናበልኩ ሰሰና እዩ።